መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ልዕሊ ኢራን ዝካየድ ዘሎ መጥቃዕትን ግብረ መልሲ ኢራንን ሎሚ እውን ቀጺሉ ውዒሉ። ኣብ ህንዳዊ ውቅያኖስ ዝጠሓለት መርከብ ሓይሊ ባሕሪ ኢራን ካብ ውሽጢ ባሕሪ፣ ማለት ካብ ሳብማሪን ብዝተተኮሰላ ቶርፔዶ ከም ዝተሃርመት ጸሓፊ ምክልኻል ኣሜሪካ ኣፍሊጡ። ኣብ ፔንታጎን ጋዜጣዊ መግለጺ ዝሃበ ፒት ሄግሰት ከም ዝበሎ፣ መርከብ ኲናት ኢራን ኣብ ህንዳዊ ውቅያኖስ ኣብ ዝርከብ ዓለም ለኻዊ ማያት ውሕስነት ትረክብ መሲልዋ ነይሩ። እንተኾነ ብቶርፔዶ ተሃሪማ ጥሒላ ክብል እታ መርከብ ግዳይ መጥቃዕቲ ኣሜሪካ ከም ዝኾነት ኣረጋጊጹ። ድሕሪ 1945፣ ማለት ድሕሪ ካልኣይ ኲናት ዓለም፣ ንፈለማ እዋን እዩ ሳብማሪን ኣሜሪካ ንናይ ጸላኢ መርከብ ብቶርፔዶ፣ ማለት ካብ ውሽጢ ባሕሪ ዝውንጨፍ ሮኬት ሃሪማ ተጥሕል ዘላ። ዛጊት ብውሕዱ 80 ኣባላት ናይታ መርከብ ተቐቲሎም ከም ዘለዉ ምክትል ሚኒስተር ጉዳያት ወጻኢ ስሪላንካ ሓቢሩ ክብል ሮይተርስ ጸብጺቡ ኣሎ። ኣብታ መርከብ 140 ሰባት ከም ዝነበሩን ብዘይካ 32 እቶም ዝተረፉ ሃለዋቶም ከም ዘይፍለጥን ሰብ መዚ ሓይሊ ባሕሪ ስሪላንካ ገሊጾም ነይሮም። ኢራን ነተን ምስ ኣሜሪካን እስራኤልን ዝተሓባበራ ዘለዋ ሃገራት ወሽመጥ ካብ ተጥቅዕ መዓልታት ተቖጺሮም ኣለዉ። ሎሚ ከም ሓደ ፍሉይ ኣጋጣሚ ዝቑጸር መጥቃዕቲ ኢራን እቲ ናብ ቱርኪ ገጻ ዝፈተነቶ መጥቃዕቲ እዩ። ካብ ኢራን ዝተተኮሰ ሮኬት ኣብ ከባቢ ክሊ ኣየር ቱርኪ ምስ መኸነ፣ ቱርኪ ኣብ ሃገራ ንዝርከብ ናይ ኢራን ኣምባሳደር ጸዊዓ ኣዘራሪባቶ ኣላ። ሚኒስተር ወጻኢ ጉዳያት ቱርኪ ሃካን ፊዳን እውን ምስ ሚኒስተር ወጻኢ ጉዳያት ኢራን ዓባስ ኣራክቺ ብስልኪ ተዘራሪቡ። እቲ ቱርካዊ ሚኒስተር ኢራን ካብ ንኲናት ከእቱ ዝኽእል ተግባራት ክትቁጠብ ኣተሓሳሲቡ። ኔቶ እቲ ናብ ቱርኪ ዝተተኮሰ ሮኬት ኮነ ተባሂሉ ካብ ኢራን ከም ዝተተኮሰ ኢና ንኣምን፣ ስለዚ ቱርኪ ከም ኣባል ኔቶ መጠን መጥቃዕቲ ክንከላኸለላ ኢና ክትብል ናይ ኔቶ ወሃቢት ቃል ኣሊሰን ሃርት ገሊጻ። ቱርኪ ኣብ ቀረባ እዋን ካብ ኢራን ዝብገስ ናይ ስደተኛታት ማዕበል ክመጻ ከም ዝኽእል ትገልጽ። ነዚ ኸኣ ኣብ ከባቢ ዶባታ ንከባቢ 90,000 ዝኾኑ ስደተኛታት ክዕቁባ ዝኽእላ መዓስከራት ኣዳልያ ከም ዘላ ኣፍሊጣ። ክሳብ ሕጂ ግን ካብ ካልእ እዋን ዝተፈለየ ናይ ስደተኛታት ምንቅስቓስ ኣብ ዶባት ቱርኪ ኣይተራእየን። ኢራን፣ እስራኤል ነቲ ኣብ ሊባኖስ ዝርከብ ወኪላ እንተጥቂዓ፣ ኣብ ልዕሊ ኣብ መላእ ዓለም ዝርከቡ ኤምባሲታታ ስጉምቲ ከም እትወስድ ኣጠንቂቓ። ዱባይ ሎሚ ብተዛማዲ ደሓን ከም ዝወዓለት ይግለጽ ኣሎ። እቲ ናብ ኢማራት ዓረብ ዝስንዶ ዘሎ ባለስቲካዊ ሚሳይላትን ድሮናትን ግን ይቕጽል ኣሎ። ሎሚ ሰለስተ ሚሳይላት እዮም ናብታ ሃገር ተወንጪፎም። ናይ ድሮናት ቁጽሪ ግን 130 ነይሩ። ድሮናት ከም ሚሳይላት ብቐሊሉ ክቑለቡ ወይ ክመኽኑ ኣይክእሉን። በዚ ኸኣ ገለ ድሮናት ዕላምኦም ሃሪሞም ኣለዉ። ኣብ ዱባይ ዝርከቡ በጻሕቲ ሃገር ናብ ሃገራቶም ይምለሱ ኣለዉ። ብዙሓት ግን እቲ ጉዳይ ከየተሓሳሰቦም ልሙድ ህይወቶም ይመርሑ ኣለዉ። መንግስቲ ኣሜሪካ ኣብ ዒራቕ ዝርከቡ ዜጋታቱ ብህጹጽ ክወጹ ከም ዘለዎም ኣዚዙ። ሚኒስትሪ ወጻኢ ጉዳያት ኣሜሪካ ካብ ዝሓለፈ ቀዳመ ሰንበት ንደሓር ኣስታት 17,500 ኣሜሪካውያን ካብ ማእከላይ ምብራቕ ከም ዝወጹ ይሕብር። ኩዌት ሎሚ እውን ሰፊሕ ናይ ሚሳይላትን ድሮናትን መጥቃዕቲ ክወርዳ ውዒሉ። ሰብ መዚ ምክልኻል እታ ሃገር ኣብ ኤክስ ኣብ ዘውጽእዎ ሓበሬታ፣ ነቲ ዝመጾም ዘሎ ደብዳባት ክምክትዎን ከምክንዎን ምዃኖም ሓቢሮም። ሚኒስትሪ ጉዳያት ወጻኢ ኢራን ዓባስ ኣራክቺ፣ ዶናልድ ትራምፕ ብኽፋእ ነቲ መኣዲ ዘተ ቦምባታት ደርቢዩሉ ክብል ከሲሱ። ንሱ ኣብ ማሕበራዊ መራኸቢታት ኣብ ዝዘርግሖ ሓድሽ ጽሑፍ፣ ንኣዝዩ ዝተሓላለኸ ኒኩሌራዊ ዘተ ኣቕሊሉ እዩ ዝሕዞ ነይሩ፣ ልክዕ ከም ሓደ ትራንዛክሽን ሪል ስቴት ብምባል፣ ዓበይቲ ሓሶታት ንክውንነት ክጎስዩ ከለዉ፣ ዘይክውንነታውያን ትጽቢታት ፈጺሙ ክማላእ ኣይክእልን እዩ ይብል። ውጽኢቱ ካብ ጽልኢ ተበጊስካ ኣብ መኣዲ ዘተ ቦምባ ምድርባይ ኮይኑ፣ ትራምፕ ንዲፕሎማስን ንዝመረጽዎ ኣሜሪካውያንን ጠሊሙ ክብል ጽሒፉ። ሚኒስትሪ ምክልኻል ቀጠር ክልተ ባለስቲክ ሚሳይላት ኢራን ንሃገሩ ዕላማ ከም ዝገበሩ ገሊጹ። እቲ ሓደ ብስርዓት ምክልኻል ኣየር ቀጠር ክብርዕን እንከሎ፣ እቲ ካልኣይ ኣብ ኣልሑደይድ ኣብ ዝርከብ መደበር ኣየር ኣሜሪካ ከም ዝሃረመ ሓቢሩ። እቲ መደበር ኣየር ኣሜሪካ ኣብቲ ዞባ ካብ ዘለውዋ እቲ ዝዓበየ እዩ። ክሳብ ሕጂ ኣብ ልዕሊ ሰባት ዝወረደ ጉድኣት ከም ዘየለ ቀጠር ገሊጻ። እስራኤል ኣብ መላእ ቴህራን ብዓሰርተታት ዝቑጸሩ ወተሃደራውያን ዕላማታት ከም ዝሃረመት ወሃቢ ቃል ሓይልታት ምክልኻል እስራኤል ኣፍሊጡ። እቲ መጥቃዕቲ ንዋና ቤት ጽሕፈት ባሲጅ ምስ ሓለዋ ሰውራ ኢራን ዝተኣሳሰር ንኡስ ወተሃደራዊ ሓይሊ ዕላማ ከም ዝገበረ ሓቢሩ። ብተወሳኺ መወንጨፊ ሚሳይላትን ስርዓታት ምክልኻልን ከምኡውን ምስ ናይ ምድራዊ ሓይልታት ናይቲ ስርዓት ዝተኣሳሰር ዳይሬክቶሬት ቀረብን ሎጂስቲክስን ዕላማ ዝገበረ መጥቃዕቲ እዩ ኢሉ። ንሱ ወሲኹ ሰራዊት ምክልኻል እስራኤል ኣብ ልዕሊ ትሕቲ ቅርጺ ስርዓት ኢራን መጥቃዕቲ ሓይሉ ክቕጽል ምዃኑ ይገልጽ። ሰራዊት ኣሜሪካ ምስ እስራኤል ኣብ ልዕሊ ኢራን ሓበራዊ ወፍሪ ካብ ዝጅምር ንደሓር ኣብ ኢራን ልዕሊ 2000 ዕላማታት ከም ዝወቕዐ ክገልጽ እንከሎ፣ ኢራን ልዕሊ 500 ባለስቲክ ሚሳይላትን ልዕሊ 2000 ሰብ ኣልቦ ነፈርትን ኣወንጪፋ። ኣሜሪካን እስራኤልን ኣብ ልዕሊ ኢራን ጽዑቕ መጥቃዕቲ ምፍጻመን ይቕጽል ኣለዋ። ኣዛዚ ማእከላይ ትእዛዝ ኣሜሪካ ኣድሚራል ብራድ ኩፐር ኣብ ዝሃቦ ናይ ቪድዮ መግለጺ፣ ኣብ ናይ መጀመርያ 24 ሰዓታት ሓበራዊ ስርሖም ካብቲ ኣብ 2003 ብኣሜሪካ ዝተመርሐ ኲናት ዒራቕ ዳርጋ ብዕጽፊ ከም ዝኾነ ገሊጹ። እቲ ልኡኽ ልዕሊ 50,000 ወተሃደራት፣ 200 ነፈርቲ ውግእ፣ ክልተ መራኽብ ጽዕነት ነፈርትን ነፈርቲ ቦምባን ዘሳተፈ ኮይኑ፣ እዚ ሓይሊ ኣሜሪካ እዚ ኣብ ማእከላይ ምብራቕ ዝዓበየ እዩ ኢሉ። ሓይልታት ኣሜሪካ 17 መራኽብ ኢራን ብምዕናው ንመላእ ሓይሊ ባሕሪ ኢራን ከም ዘጥሓሉ ሓቢሮም። ሕጂ ድማ ኣሜሪካ ኣተኩሮኣ ንኹሉ ዘጥቅዓ ምጥቃዕ እዩ ክብል ወሲኹ ገሊጹ። ኣሜሪካን እስራኤልን ንመከላኸሊ ኣየር ኢራንን ኣማኢት ባለስቲክ ሚሳይላትን ሰብ ኣልቦ ነፈርትን ዕላማ ከም ዝገበራ ይገልጻ። ኣብ ዝሓለፈ ሒደት ሰዓታት እስራኤል ኣብ ልዕሊ ኢራን ሰፊሕ ማዕበል መጥቃዕቲ ትፍጽም ከም ዘላ ገሊጻ። ኣብ ሊባኖስ ንሕዝቡላህ ተጥቅዕ ኣላ። ብተወሳኺ ምክልኻል ኣየር እታ ሃገር ካብ ኢራንን ሊባኖስን ዝተተኮሱ ተወሰኽቲ ሚሳይላት ከም ዘበርዓነ ገሊጹ። ሚኒስተር ጉዳያት ወጻኢ ኣውስትራልያ ነቶም ኣብ ማእከላይ ምብራቕ ተዓጽዮም ዘለዉ 115,000 ኣውስትራልያውያን ንምሕጋዝ ምስ መንገዲ ኣየራት ትዘራረብ ከም ዘላ ሓቢራ። እንተኾነ መብዛሕትኡ ክሊ ኣየር ናይቲ ዞባ ተዓጽዩ ኣብ ዘለወሉ እዋን ምውጻእ ኣጸጋሚ ከም ዝኸውን ገሊጻ። ሓደ በዓል ስልጣን መንግስቲ ፈረንሳ በቲ ኩነታት ዝተሃስዩ ኣስታት 400,000 ፈረንሳውያን ዜጋታት ከም ዘለዉ ሓቢሩ። ተጓዓዝቲ ኣብ ሚኒስትሪ ጉዳያት ወጻኢ ክምዝገቡ ድሕሪ ዘቕረቦ ምሕጽንታ ድማ ልዕሊ 25,000 ሰባት ከም ዝተመዝገቡ ገሊጹ። መንግስቲ ጀርመን ወተሃደራዊ ምግዓዝ ናይ መወዳእታ መማረጺ ጥራይ ምዃኑ ብምግላጽ፣ እቶም ኣብቲ ዞባ በቲ ኩነታት ተጸልዮም ዘለዉ ኣስታት 30,000 ጀርመናውያን ናብ ዓዶም ናይ ምምጻእ ሓላፍነት ዘለዎ ኢንዱስትሪ ቱሪዝም እዩ ኢሉ። ካልኦት ሃገራት እውን ዜጋታተን ንምድሓን ዝከኣለን ይገብራ ኣለዋ። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክንራኸብ ኢና። ደሓን ሕደሩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።